أرسته زينام سرعة فيدرال ناي مردا ديمقراسي بمنبار ديمقراسياዊ ተሳትፎ ህዝብታት ይውስኽ ይክብሉ ኣፈ ጉባኤ ቤት ምክሪ ፌደሬሽን ኣገኘሁ ተሻገር ገለጹ። ኣብ ክልል ትግራይ ንነበር ዕጡቃት እናተዋሃበ ዘሎ ከይዲ ስልጠና ብጽቡቕ ኩነታት እናተሳለጠ ከም ዘሎ ተወከልቲ ሕብረት ኣፍሪካ ኣፍሊጦም። ካብ ዜና ወፃኢ ሩስያ በቀረባ እዋን ዕላዊ ዝገበረቶ ማእኸላይ ርሕቐት ሓምባቢ ኦርሽኒክ ሚሳኤል ንጎረቤታ ቤላሩስ ክተዕጥቃ ከም ዝኾነ ኣፍሊጣ። سلام تعنا هبلي زخوركم تملكتنا كما يتعلو لكع ساعات شعات تقينو كم تلمود ما زين انا حزنا متينا زلنا زيناتات اندامراحكم ساخمصن انا ابراهيم فساي سناي مكتتال سرعة فيدراليزم ناي مردا ديمقراسي بمنبر ديمقراساوي تساتفو حزبታት ይውስኹ ይክብሉ ኣፈ ጉባኤ ቤት ምክሪ ፌደሬሽን ኣገኘሁ ተሻገር ገሊጾም መበል 19 መዓልቲ ብሔር ብሔረሰብን ህዝብታትን ኢትዮጵያ ምክንያት ብምግባር ኣብ ከተማ ኣርባ ምንጭ ሲምፖዚየም ይሳለጠሎም ኣብቲ መድረኽ ፕሬዝዳንት ላዕለዋይ ቤት ምክሪ ቤት ፍርዲ ቴዎድሮስ ምሕረት ኣፈ ጉባኤ ቤት ምክሪ ፌደሬሽን ኣገኘሁ ተሻገር ርእሳነ ምሕዳር ክልላትን ከንቲባ ክልተን ምሕዳራት ከተማን ኣብ ከተማ ኣርባ ምንጭ ተረኺቦም ኣሎም ብተወሳኺ ካብ ዝተፈላለያ ብሔረሰባትን ህዝብታትን ጻውዒት ዝተገበረሎም ኣጋይሽ ይሳተፉ ምህላዎም ተሓቢሩ እዮም እቲ በዓል ሃገራዊ ምርድዳ ንህብረ ብሔራዊ ሓድነት ብዝብል መሪ ሓሳብ ይኽበር ምህላው መሳርሕትና ድሃብ ያሲን ኣመላኺታ ኣብ ፍሉይ ዞባ ኢኮኖሚ ዘሎ ቀረብ ሓይሊ ንምጥንኻር ምስ መዳርግቲ ኣካላት ብምትሕባር ምስራሕ ይግባእ ክብሉ ዋና ፈጻሚ ስራሕ ኮርፖሬሽን ፓርክታት ኢንዱስትሪ ሳይታገሱ ገሊጾም እቲ ኮርፖሬሽን ምስ ላዕለዎት ሓለፍቲ ስራሕ ሓይሊ ኤሌክትሪክ ኢትዮጵያን ኣገልግሎት ኤሌክትሪክን ኣብቲ ዞባ ዘሎ ቀረብ ሓይሊ ንምምላእ ዘኽእል ዘተ ኣካይዶም ኣሎም ዶክተር ፍሳይ ታገሱ ናብቲ ዞባ ዝኣቱ ሰባፍቲ ፈላማይ ሕቶም ቀረብ ሓይሊ ኤሌክትሪክ ኢሎም ስለዝኾነ ቀረብ ሓይሊ ኣተኣማማኒ ንምግባር ምስ ክልቲአን ትካላት ብምውዳድ ምስራሕ ይግባእ ክብሉ ኣተሓሳሲቦም ዩኒቨርሲቲ አቪዬሽን ኢትዮጵያ አብረርቲ አውሮፕላናት ሓዊሱ ብዝተፈላለዩ ዓውድታት ዘሰልጠኖም 450 ሙያተኛታት ኣመሪቁም ኣብቲ መርሃ ግብሪ ተወካሊ ዋና ፈጻሚ ስራሕ መገዲ ኣየር ኢትዮጵያን ሓላፊ ዓውዲ ፋይናንስን ኣዳሙ ታደለም ተተካኢ ፕሬዝዳንት እቲ አቪዬሽን ካሴ ይማም ኣምባሳደራት ዝተፈላለዩ ሃገራትን ጻውዒት ዝተገበረሎም ኣጋይሽን ተረኺቦም ነቲ ስልጠና ተኸታቲሎም ዝዛዘሙ ሙያተኛታት 450 እንትኾኑ 115 አብረርቲ አውሮፕላን 123 ኣተኣናገድቲ በረራ 84 ሙያተኛታት ዓውዲ ጽገናን 128 ሙያተኛታት ዓውዲ ኮሜርሻልን ከም ዝኾኑ ተገሊጹ ዘሎ እቶም ሰልጠንቲ ካብ ዝተፈላለዩ ሃገራት ኣፍሪካን ካልኦት ኣህጉራትን ዝተውጻጹ ከም ዝኾኑ ድማ ግልጋሎት ዜና ኢትዮጵያ ጸብጺቡ ደረቅ ጉሓፍ ዝእከበሉ ብልሙድ ቆሼ እናተባለ ዝጽዋዕ ከባቢ ንምልማዕ ዘኽእል ዘተ ተሳሊጡም ዋና ዳይሬክተር በዓል መዚ ሓለዋ ከባቢ ኢትዮጵያ ሌሊሴ ኔሜ ስርዓት ሓለዋ ከባቢ ንምጥንኻር ምምሕዳር ኣወጋግዳ ጉሓፍ የድሊ ኢለን ኣብ ከተማ ኣዲስ ኣበባ ደረቅ ጉሓፍ ኣብ ዝእከበሉ ከባቢ ቆሼ ማሕበረሰብ ዝመርሖ ስርዓት ብምኽታል ጉሓፍ ናብ ሃፍቲ ንምቕያር ከም ዝስራሕ ገሊጸን ኣሎም ነዚ ዕላዊ ንምግባር ምስ ኣምባሳደራት ቻይናን ፈረንሳይን ኣብ ኢትዮጵያ ዘተን ዑደትን ከም ዝተካየደ ድማ ሓቢረን
ኣብ ክልል ትግራይ ካብ መንግስቲ ፌደራል ዝተረኸበ 450 ሚሊዮን ብር ናብ ከባቢ 4000 ሄክታር መሬት ምልማዕ ዘኽእል ልምዓት መሰረተ ልምዓት መስኖ ይካየድ ምህላው ቢሮ ኢነርጂን ማይን ጊዜያዊ ምምሕዳር እቲ ክልል ገሊጹሎም። ምክትል ሓላፊ እቲ ቢሮ ኣይተ ተስፋኣለም ገብረ ንዜና ኣገልግሎት ኢትዮጵያ ከም ዝገለጽዎም በቲ ዝተረኸበ ደገፍ ገንዘብ ኣብ ክልል ትግራይ 3810 ሄክታር መሬት ምልማዕ ዘኽእሉ ስራሕቲ መሰረተ ልምዓት መስኖ ክስራሕ ኢሎም። 5 ዓመቕቲ ጎዳጉዲ ሓዊሱ 2 ምጥላፍ ሩባታትን ሙቕዓት 5 ማእኸሎት ጎዳጉድን ካብ መንጎ ዝሳለጡ ስራሕቲ ተጸራሕቲ እዮም ድማ ኢሎም። ካብ ዝስርሑ ሓደሽቲ መሰረተ ልምዓት መስኖ ብተወሳኺ ተቑዒቶም ንዓመታት ከገልግሉ ጸንሑ 11 ማእኸሎት ጎዳጉዲ ማይ ናብ ስራሕ ንምእታው ስራሕ ተጀሚሩሎ ኢሎም። ንከተማ ጎንደር ናብ ልዕልና ዝወስዱን ተጠቃምነት ልምዓት ህዝቢ ዘረጋግጹን ስራሕቲ ልምዓት ይውገኑ ምህላዎም ኣፈ ጉባኤ ባይቶ ፌደሬሽን ኣገኘው ተሻገር ተዛሪቦም። ከተማ ጎንደር ዋላ ታሪኻዊት ትኹን እምበር ከም ዕድሚኣ ክትዓቢ ዘይከኣለት ብምዃና ኣብዚ ሕዚ እዋን ንክብራን ታሪኻን ዝምጥኑ ዝተፈላለዩ ስራሕቲ ልምዓት እናተኻየዱ ይርከቡ ኢሎም። ኣብ ዝሓለፈ ግዜ መበል 19 መዓልቲ ብሄርን ብሄረሰባትን ኢትዮጵያ ብብርኪ ክልል ኣምሓራ ኣብ ከተማ ጎንደር ኣብ ዝተኸበረሉ እዋን ኣብቲ ቦታ ዝተረኸቡ ኣፈ ጉባኤ ባይቶ ፌደሬሽን ኣገኘው ተሻገር ኣብታ ከተማ ዝውገኑ ዘለዉ ዝተፈላለዩ ስራሕቲ ልምዓት ተዓዚቦም እዮም። ቀዳማይ ሚኒስትር ኣብዪ ኣሕመድ ንከተማ ጎንደር ፍሉይ ትኹረት ብምሃብ ንሕድሳት ቤተ መንግስቲ ፋሲል ሓዊሱ ካልኦት ፕሮጀክታት ብፅሬትን ቅልጣፍን እናተሃነፁ ከም ዝርከቡ ኣመላኺቶም። ተመልከቲ ቀደም ክብል ብሓፀር ዜናታት ክትከታተሉ ፀኒሕኩም ሕዚ ድማ ናብ ዝርዝር ዜናታት ክሓልፍ። ቤት ምክሪ ፌደሬሽን መበል 19 መዓልቲ ብሄር ብሄረሰባት ኣብ ክልል ደቡብ ኢትዮጵያ ክበዓል ምግባሩ ንምልላይ ብሄራት ክልል ደቡብ ኢትዮጵያ ሰናይ ኣጋጣሚ ዝፈጥር ምዃኑ ተገሊጹ ዘሎ። ጸብጻብ ሜሮን በረዳ መርሃ ሰላም መረሳ መዓልቲ ደቡብ ኢትዮጵያ መልኪቱ ኣብ ከተማ ኣርባ ምንጭ ኣብ ደቡብ ኢትዮጵያ ዝርከቡ 32 ብሄራት መንነቶም ዘመላኽት ኣውደ ርኢይ ባህሊ ሓለፍቲ ፌደራልን ክልልን ኣብ ዝተረኸብሉ ተኸፊቱ እዩ። እዚ ኣውደ ርኢይ ብሄረሰባት ደቡብ ኢትዮጵያ ዝገልጽ ምዃኑ ምክትል ሓላፊ ባህልን ቱሪዝምን ክልል ደቡብ ኢትዮጵያ ኣይተ ታሪኮ ኦየቻ የብርሁ። የብሔረሰቡ ታሪክ ምን ይመስላል? ብሔረሰቡ ከየት መጣ? ወዴት ደረሰ? ታሪክ እቲ ብሔረሰብ እንታይ ምስሊ ኣለዎ? ካበይ መጽኡ? ናበይ መባጽሒኡ ገበረ? ንዝብሉ ሕቶታት መንነት እቲ ብሔረሰብ ዝገልጽ ከምኡ እውን ካብቲ ብሔረሰብ ሓሊፉ ትእስስር ህዝቢ ንህዝቢ ክፈጥሩ ዝኽእሉ ሓበራዊ እሴታትና እዩ። ሎማዓንቲ ድማ ንህንፀት ሃገረ መንግስቲ ንርብሐሎም፣ ንመንግስታዊ ህንፀት ስርዓት ሓገዝ ንምንባር፣ ባህላዊ ስርዓት ዝህቦ ረብሓ ንምምጻእ ብስርዓት ነገራት ተንቲኑ ዘርኢ እዩ። ባህላዊ ስርዓቱ የሚያገዛቸው ምን ነበሩ የሚለውን ነገር በስርዓት ተንትኖ የሚያሳይ ነው። ካብዚ ብተወሳኺ እዚ ኣውደ ርኢይ ካብ ዝተፈላለዩ ከባብታት ዝመፁ ብሄር ብሄረሰባት ነዞም 32 ብሄራት ክፈልጡ እድል ዝህብ እውን ተብሂሉ እዩ። እንዲህ አይነት ዝግጅቶች የኢትዮጵያ ብሔሮች ብሔረሰቦችና ህዝቦች እንዲተዋወቁ ከምዚያቶም ዝኣመሰሉ ምድለዋት ብሄር ብሄረሰባትን ህዝብታት ኢትዮጵያ ከላልዩ ተመክሮ ሕድሕድ ከለዋውጡ ብፍላይ ንዘበናት ተረሓሒቆም ከይተላለዩ ዝጸንሑ ብሄር ብሄረሰባትን ህዝብታትን ከላልዩ እቲ ሓደ ናይቲ ሓደ ባህሊ ክግንዘብ ብምግባር ብምክባርን ብምክኣልን ብምፍቃርን ዝተመስረተ ማዕርነት ህዝብታት ሓባራውነት ብዝሃነት ብምጥንኻር መዳይ ገዚፍ ረብሓ ስለ ዘለዎ ንሓዋሩ እውን ተጠናኺሩ ክቐጽል ይግባእ። ክልል ደቡብ ኢትዮጵያ ሓድሽ ከም ምዃኑ መዓልቲ ብሄር ብሄረሰባት ኣብቲ ክልል ምስንድኡ ገዚፍ ዕድል ሒዙ ዝመጽእ ምዃኑ ሓላፊ ኮሚኒኬሽን መንግስቲ እቲ ክልል ወይዘሮ ሰናይት ሰለሞን ይገልጻ። እምቅ የሆነ ትውፊት አለ። ይሄንን ዕሙቕ ትውፊት ኣሎ። ነዚህ ብግቡእ ክንርኢ ዘኻለ እዩ። ክልል ደቡብ ኢትዮጵያ ሓድሽ ክልል እዩ። ሓድሽ ክልል ከም ምዃኑ ቤት ምክሪ ፌደሬሽን መበል 19 መዓልቲ ብሄር ብሄረሰባት ንኽነዳሉ ዕድል ትህበና ተሎ ንባዕልና ንምልላይ ንምግላጽ ከም ሓደ ገዚፍ መርኣያ ባይታ ኮይኑ ኣገልጊልና እዩ እዚ በዓል። ብኣውደ ርኢይ ባህሊ ዝፈለመ መበል 19 መዓልቲ ብሄር ብሄረሰባት ኣብ ቀጸልቲ መዓልትታት እውን ብዝተፈላለዩ መርሃ ግብርታት ምብዓል ክቕጽል እዩ።
ተመልከቲ ካብዚ ከወፃና መበል 19 መዓልቲ ብሄር ብሄረሰባት ኣብ ከተማ ኣርባ ምንጭ ከም ዝኽበር ይፍለጥ መዛርሕትና ዳሃብ ያሲን ኣብቲ ከባቢ ኣብቲ ቦታ ተረኺባ ማለት እዩ ድሮ በዓል እንታይ ይመስል ዝብል ጥቕልል ኣቢላ ናባኸም ተብለና ዳሃብ ይስምዐክ ተሃልዩ ትቀፅል ትኽእል ኢኺ ጽቡቕ እምበር ኣብርሃም ኣብዚ ኣብ ኣርባ ምንጭ ለብዘበን ዝኽበር መበል 19 በዓል ብሄር ብሄረሰባትን ህዝብታትን ኢትዮጵያ ኣብ ከተማ ኣርባ ምንጭ ብልዑል ጽምብል እዩ ዝበዓል ዘሎ ብሎብ ዘበን ዝኽበር እዚ በዓል ሃገራዊ ምርድዳእ ንህብረ ብሄራዊ ሓድነት ዝብል መሪሕ ሓሳብ እዩ ዝምራሕ ዘሎ ተሳተፍቲ እቲ በዓል ላዕለዎት ሓለፍቲ መንግስቲ እውን ኣብ ከተማ ኣርባ ምንጭ እንዳኣትዉ እዮም ዘለው ብምዃኑ ከተማ ኣርባ ምንጭ ድምቕምቕ ኢላ እያ ዘላ ጽባሕ ንዝኽበር በዓል ዝተፈላለዩ ኩነታት እንዳተወገኑ እዮም ዘለው ብለሚኡ ማለት እዩ ኣብዚ ዕለት እዚ መዓልቲ ምክክር ተባሂሉ እዚ ዕለት ተሰይሞሎ ኣብዚ ዕለት እውን ሲምፖዚየምን ዘተን ተገይረሎ ኣብ ኢትዮጵያ ዘሎ ብዝሃንነት ሕውነት ዘርኢ ዘጋቢ ፊልምን መጽናዕታዊ ዝኸውን ኣብቲ ሲምፖዚየም ቀሪቡ እዩ ኣብቲ ሲምፖዚየም ኣብ ኢትዮጵያ ሕቶ መንነት ዝመለሰ ስርዓት ጋህዲ ምዃኑ እዩ ዝተገለጸ ብተወሳኺ እውን እዚ ዓርሲ ንዓርሲ ካብ ምፍላጥ ሓሊፉ ከም ሃገር ሕውነት ንክብባርን ንኽጉልበት በሪ ምኽፋቱ እዩ ዝተሓበረ ኣብ ኢትዮጵያ ጥንኩር ሃገረ መንግስቲ ንምህናፅ ዝተጀመሩ ፃዕርታት ምጥንኻር ከም ዝግባእ ኣብቲ ዘተ ተመላኺቱ እዩ እዚ እውን ብዝሃንነት ዝሓቆፈ ንሕና ዝብል ዘተኣናግድ ክኾን ከም ዝግባእ እዩ ኣብቲ ዘተ ዝተመላኸተ ብተወሳኺ ኣብ ሎብ ዘበን በዓል ብሄር ብሄረሰባት ካብ ጎረቤት ሃገር ሪፐብሊክ ኬንያ ዝመፁ ልኡኻት ጉጅለ እውን ተዓዚበ ኣለኹ ብሓፈሻ ኣብ ከተማ ኣርባ ምንጭ ዘሎ ድባብ ድሮ በዓል ሰላማውን ኣብ ፅቡቅ ኩነታት እዩ ዝርከብ ጽባሕ ድማ ንዝቐፅል ምዕባለታት ጽባሕ ኣልፂልና ነድምፀኩም እዩ ዝኸውን እዚ ይመስል ኣብርሃም ሕራይ መሳርሕትና ዳሃብ ኣብኡ ተረኺብኪ ስፍሕ ዝበለ መብሪ ስለ ዝሃብክና ኣዝየ መስገን ሰናይ ግዜ ሕራይ ሰማዕቲ ዜናታትና ሕዚ እውን ይቕፅሉ ኣብ ክልል ትግራይ ንነበር ዕጡቓት እናተዋሃበ ዘሎ ከይዲ ስልጠና ብፅቡቅ ኩነታት እናተሰለጠ ከም ዘሎ ተወከልቲ ሕብረት ኣፍሪካ ኣፍሊጦመሎም ተወከልቲ ሕብረት ኣፍሪካን ኮሚሽን ብሄራዊ ተሃድሶን ሓለፍቲ ስራሕ ግዜያዊ ምምሕዳር ክልል ትግራይን ኣብ ማእከል ስልጠና ዕዳጋ ሓሙስን መቐለን ዑደት ኣሳሊጦም ኣለዉ ንፀብጻብ ንብረት የተኾነ ሙሉ ብርሃን ግርማይ ከም ስዕብ ክተቕርቦ እያ ሕብረት ኣፍሪካን ኮሚሽን ብሄራዊ ተሃድሶን ሓለፍቲ ስራሕን ተወከልቲ ግዜያዊ ምምሕዳር ክልል ትግራይ ኣብ ዕዳጋ ሓሙስን ኣብ መቐለ ከይዳ ወሃባ ስልጠና ተሃድሶ ነበር ዕጡቓት ሪኦም እዮም ኣብ ትሕቲ ሕብረት ኣፍሪካ ኣባል ተቆጻጻሪ ኣፈጻጽማ ውዕሊ ፕሪቶርያ ዝኾኑ ብርጋዴር ጀነራል ቲሾፕ ማፉዛ ኣብ መቐለን ኣብ ዕዳጋ ሓሙስ ኣብ ዝነበረ ዑደት ዝተረኸቡ እንትኾን ንነበር ዕጡቓት እናተዋሃበ ዘሎ ስልጠና ተሃድሶ ብፅቡቅ ኩነታት እናተሰለጠ ከም ዘሎ ኣረዲኦም እዮም ኣብ ማእኸል መለስ ካምፕን ኣብ ዕዳጋ ሓሙስ ዝነበሩ ከይድታት ርአ እየ እቲ ከይዲ ብፅቡቅ ኩነታት እናኸደ እዩ ዘሎ ስልጠና ተሃድሶን ዳግም ናይ ምትሕውዋስ ስራሕ ብዓወት እናተዛዘመ እዩ እቶም ነበር ዕጡቓት እውን ብዝለዓለ ሓጎስ ናብ ስድሮኦም ናይ ምኻድን ምትሕዋስን ድሌት ከም ዘለዎ ርአ እየ ብወገን ሕብረት ኣፍሪካ ዘሎ ሓገዝ እውን ተጠናኺሩ ክቕፅል እዩ ኣብ ሕብረት ኣፍሪካ ኣባል ሓገዝ ቴክኒክን በዓል ሞያ ፖለቲካ ዝኾኑ ኤርነስት ናያደሉ እውን ቅድም ክብል ማእኸላት ዕዳጋ ሓሙስን መቐለን ነበር ዕጡቓት ንምቕባል ኣብ ዝነበሩ ምድላው ተረኺቦም ከም ዝረኣዩ ዝገለጹ እንትኾን ኣብዚ ሕዚ እዋን እውን እቶም ማእኸላት ብግቡእ ኩነታት ነቶም ነበር ዕጡቓት ግልጋሎት እናሃቡ ከም ዘለው ርኢና ኢና ክብሉ ገሊጾም እዮም መንግስቲ ኢትዮጵያ ንዝገብሮ ጻዕሪ ሕብረት ኣፍሪካ ሓገዝ ከም ዝገብር እውን ኣረዲኦም እዮም ሎሚ ዑደት ኣሳሊጥና ኢና ብርክት ዝበሉ ለውጥታት ከም ዘለዎ እውን ርአ እየ ነበር ዕጡቓት ናብቲ ዝተዳለወ ማእኸል ኣትዮም እዮም ብውልቀይ ፅቡቕ ዝበሃል ግልጋሎት እናተዋሃበ ከም ዘሎ ርአ እየ ሓገዝ ቴክኒክ ወሃቢ ከም ምዃነይ ብዙሕ ተስፋ ከም ዘሎ ርአ እየ እቲ ስልጠና ናብራ ነበር ዕጡቓት ዝሓሸ ንምግባር ከም ድልድል ኮይኑ ዘገልግል እዩ ኣብ ኮሚሽን ተሃድሶ ዳይሬክተር ትርምን ፕሮግራምን ክትትል ዝኾኑ ኮሎኔል በላይ ኣበበ እውን ስልጠና ተሃድሶ ዝወሃበሎም ማእኸላት መቐለን ዕዳጋ ሓሙስን ነቶም ነበር ዕጡቓት በግቡእ ኩነታት የተኣናገዱ ከም ዘለው ኣረዲዮም እዮም ይህኛው ማእከል ያው ቅድም እንዳልኩ ለሶስተኛ ጊዜ ነው እያስተናገደ ያለው እዚ ማእኸል ቅድም ክብል ከም ዝገለጽኽዎ ንመበል ሳልሳይ እዋን ዘተኣናግድ ዘሎ እቲ ኻሊ ከዓ ቅድም ክብል ዝጀመረ ማእኸል ብምዃኑ ንመበል ሓምሻይ ዙር እዩ ዘተኣናግድ ዘሎ ካብዚ ብተወሳኺ ኣብ ሳይት ሞባይል ክልተ ሻብ ኣብ ዓዲግራትን ኣብ ዙርያ መቐለ ብፍላይ ህፃናትን ደቂ ኣንስትዮ ኣብ ዘለውሉ ስራሕቲ ዲሞቢላይዜሽን ተሰሪሑ እዩ ብሓፈሻ 3000 ንዝኾኑ ሰሪሕና ኢና ምባል ይከኣል እዩ
እዚ ድማ ማእከል ዲሞቢላይዜሽን እናሰፍሐ ስለዘሎ ዓቕሚ ቅበላውን እናወሰኸ እዩ ዘሎ ብምኽንያት እዚ እውን ምቹው ኩነታት ተፈጢሩ እዩ ምባል ይከኣል እዩ ክሳብ ሕዛብ ዘሎ ኸይዲ ልዕሊ 3000 ዝኾኑ ነበር ዕጡቃት ስልጠና ተሃድሶ ከም ዝረኸቡ ዝተገለጸ እንትኾን ክሳብ መወዳእታ ወርሒ ለካቲት እቲ ቁጽሪ 75000 ንምግባር ተተሊሙ እናተሰርሐ ከም ዘሎ ተገሊጹ እዩ ተመልከቲ ዜናታትና ሕዝውን ይቕጽሉ ሕዚ ድማ ናብ ዜና ወጻኢ ከስግረኩም روسيا بقرب أوان علاوي زغبرتو مأخلاي رحقة حنبابي أورشنيك مسائل نغروبيت بيلاروس كتعتقا كم زخونت أفليت علام بريزيدنت روسيا فلاديمير بوتين مس بيلاروس مزن ألكساندر لوكاشينكو أب مينسك تزاتي ملوم بريزيدنت بوتين أبتوان حدوش أورشنيك مسائل أب جزات بيلاروس كم زوافر بمحبار بتمساسالي حيلتات مسائل روسيا أب بيلاروس توافيروم كيدي تخلا مسائل كم زمرحو أفليتوم يوم كما قوات أوروباويان أب مفارق تشحن 25 أورشنيك مسائل بوتا بمحاز مدلاو كم زازم اتوم بريزيدنت أفليتوم أب موداتا كند زيناتات زعلت كزخاخركم سرعات فيدرال ناي مرددا ديمقراسي بمنبار ديمقراساوي تساتفوزتات يوسخي كبلو أف قباي بيت مخري فيدريشن أغنيو تشاقر قليصوم أب كل تقراي ننبر عطقات الناتوها وزلو كيد سلطنا بصبو كنتات النات سالتا كمزلو توكلت حبرة أفريكا أفليتوم كاب زينا وصاي روسيا بقرب أوان علاوز قبرتو مأخلاي رحقة حنبابي أورشنيك مسائل نغروبيت بيلاروس كتعتقا كم زخونة تفليطام باركس تملكتي بايو غنزرور زيناتات بزيزازيمة سلام كتالكم دما عزي مسكن سعيبو صوتوا سبورتنا وكبليو سلام